በበዓመቱ ብሽም ዕለታዊ ሰራሕተኛ ካብ ክልል ኣምሓራ ናብ ምዕራብ ትግራይ ዝኣቱ ዘሎ ሓይሊ ሰብ ለውጢ ስነ ህዝቢ ንምምጻእ ወይስ ንዕለታዊ ስራሕ ኣብ ዝሓለፉ 4 ዓመታት ተመሳሰልቲ ተግባራት እንትፍጠሩ ካብ መረበቱ ዝተማዛበለ ህዝቢ ትግራይ ግና ሕዚ እውን ኣብ ከርፋሕ ናብራ ይነብረሎም ኣብ መንጎ ኣመራርሓ ህወሓት ዝተፈጠረ ኣፈላላይ በቢግዚኡ እናሰፍሐ ይኸይድ ኣሎ ክልቲኦም ሓይልታት በብወገኖም መግለጽታት ኣብ መውጻእን ኣብ ምጽላምን ተጸሚዶም ኣለዉ ጉባኤ ካይደ ብዝብል ሓይሊ ከም ብሓድሽ ዝተመረጸ ኮሚሽን ማእኸላይ ቁጽጽር ሓድሽ መግለጺ ኣውጽኡ ኣሎ ናይዞም ሓይልታት ኣፈላላይ ናበይ የብል ይኸውን ዝብል ስጋኣት ህዝቢ ትግራይ ኮይኑ ቀጺሉ ኣሎ ጉዳይ ማእኸላይ ምብራቅ ካብ ዝገደደ ናብ ዝኸፍአ ዘምርሕ ዘሎ ይመስል ሃገራት ኣሰላልፈን እናንጸራ ይመጽ ኣለዋ ሳልሳይ ኩናት ዓለም ንኸይልዓል ዝሰግኡ ብዙሓት እዮም ጉዳይ ልኡኽ ዓቃብ ሰላም ሶማልያ መዘራረቢ መድረኽ ዓለም ኮይኑ ቀጺሉ ኣሎ ኣብ ሶማልያ ንዝሰፍር ሓድሽ ዓቃብ ሰላም ዝምልከት ቅድም ክብል ኣብዚ ተግባር ዝተሳተፋ ሃገራት ኩለን ክሳተፋሉ ይግባእ ዝብል ሃገራት ተስማዕሚዐን ኣለዋ ሶማልያ ግና ሕዚ እውን ኣብ ልዕሊ ኢትዮጵያ ተቕርቦ ክሲ ቀጺላትሎ ኣላ ኢትዮጵያ ውሕጅ ንኽፍጠር ማይ ትሰደለየላ ክትብል ሶማልያ ከሲሳ ኣላ ሰላም ጥዕና ሃበልና ክቡራትን ክቡራንን ናይዚኦምን ካልኦትን ሓበሬታታት ሒዝናልኩም ቀሪብና ኣለና ዜናታት ድሃይሎሚ ላይክ ሼርን ሰብስክራይብ እናገበርኩም ንኽትከታተሉና ብኽብሪ ንዕድም ሕዚ ናብ ዝርዝሮም ክንሰግር በበዓመቱ ብሽም ዕለታዊ ሰራሕተኛ ካብ ክልል ኣምሓራ ናብ ምዕራብ ትግራይ ዝኣቱ ዘሎ ሓይሊ ሰብ ለውጢ ስነ ህዝቢ ንምምጻእ ወይስ ንዕለታዊ ስራሕ ኣብ ዝሓለፉ 4 ዓመታት ዝጓሓል ዘሎ ሃፍቲ ንወረርቲ ሓይልታት እንትውዕል ካብ መረበቱ ዝተማዛበለ ህዝቢ ትግራይ ግና ሕዚ እውን ኣብ ከርፋሕ ናብራ ይነብረሎም ብወረርቲ ተታሒዙ ኣብ ዝርከብ መሬት ምዕራብ ትግራይ ልዕሊ 500,000 ናይ ጉልበት ሰራሕተኛ ከም ዘድሊ ተገሊጾሎም ዶቾቬሌ ክፍል ኣምሓርኛ ከም ዝጸብጸቦ ኣብቲ ከባቢ ብብዙሓት ዝፈሪ ከም ሰሊጥ ጡጥ ዓተርን ካልኦት ምህርትታት ንምእካብ ልዕሊ 500,000 ሰራሕተኛታት የድሊ ብቐጻሊ ክሳብ 1 ሚልዮን ናይ ጉልበት ሰራሕተኛታት ከም ዘድሊ እውን ይግለጸሎም ተዓዘብቲ ከም ዝብልዎ ምህርቲ ንምእካብ ብርክት ዝበለ ሰራሕተኛ ከም ዘድሊ ዝፍለጥ እኳ እንተኾነ ክሳብ 1 ሚልዮን ሰራሕተኛ ከም ዘድልዮም ብመራኸብቲ ሓፋሽ ዝገብርዎ ዘለው ምውዕዋዕ ግና ኣካል እቲ ሓደስቲ ሰፈርቲ ብምስፋር ለውጢ ስነ ህዝቢ ወይ ድማ ዲሞግራፊ ናይቲ ከባቢ ንምቕያር ዝግበር ጻዕር ክኸውን ይኽእል እዩ ብመሰረት ውዕሊ ፕሪቶሪያ መንግስቲ ፌደራል ነቶም ወረርቲ ኣውፂኡ እቲ ከባቢ ንትግራይ ክምልሶ እኳ ይግባእ እንተነበረ እዚ ብዘይምፍጻሙ ዝተፈላለዩ ምኽንያታት ብምፍጣር ኣብቲ ከባቢ ሓደስቲ ሰፈርቲ ንምእታዊ ስራሕ ከም ዘሎ ሓበሬታታት የመልክቱ ካብ ሕገ መንግስቲ ወጻኢ ብወረርቲ ሓይልታት ኣምሓራ ተታሒዞም ዘለዉ ከባቢታት ትግራይ ናብ ምምሕዳር ትግራይ ክምለሱ እኳ ትጽቢት ብዙሓት እንትኾነ እዚ ኣይተፈጸመን መሪሕነት ውድብ ህወሓት እውን ውዕሊ ፕሪቶሪያ ንኽፍጸም ኣብ ክንዲ ምርብራብ ንወንበርን ስልጣንን ኣቐዲሞም ኣብ ምንቋት ይርከቡ ካልኦት ፖለቲካዊ ሓይልታትን ውዳበታትን እንትኾኑ እውን ኣብዚ ጉዳይ ብዙሕ ክሰርሑ ኣይረኣዩን ዘለዉ ይብሉ ብዙሓት ተዓዘብቲ እዚ ከም ጽቡቕ ዕድል ዝወሰዱ ወረርቲ ሓይልታት ድማ ኣሰፋፍራት ከባቢ ንምቕያር ጠንኪሮም ኣብ ምስራሕ ይርከቡ ኣብ ዝሓለፈ ዓመት እውን ብተመሳሳሊ ብሽም ዕለታዊ ሰራሕተኛታት ክሳብ 1 ሚልዮን ዝጽጋዕ ሰብ ሓይሊ ምእታዎም ዝዝከር እዩ ኣብ መንጎ ኣመራርሓ ህወሓት ዝተፈጠረ ኣፈላላይ በቢግዚኡ እናሰፍሐ ይኸይድ ኣሎ ክልቲኦም ሓይልታት በብወገኖም መግለጽታት ኣብ ምውጻእን ኣብ ምጽላምን ተጸሚዶም ኣለዉ ጉባኤ ኣካይደ ብዝብል ሓይሊ ከም ብሓድሽ ዝተመረጸ ኮሚሽን ማእኸላይ ቁጽጽር ሓድሽ መግለጺ ኣውጽኡ ኣሎ ናይዞም ሓይልታት ኣፈላላይ ናበይ የብል ይኸውን ዝብል ስጋኣት ህዝቢ ትግራይ ኮይኑ ቀጺሉ ኣሎ ብዶክተር ደብረጽዮን ዝምራሕ ቁጽጽር ኮሚሽን ካብ ውድብ ዝተባረሩ ዝበሎም ኣካላት ካብ ዝሓዝዎ ፖለቲካዊ ሓላፍነት ክለዓሉ ይግባእ ኢሉ ኣሎ እቲ ቁጽጽር ኮሚሽን ሎሚ 4 መስከረም 2017 ዓመተ ምህረት ኣብ ዘውጽኦ መግለጺ ከም ዝበሎም እቶም ናብ ጉባኤ ዘይኣተው ዝተባሃሉ ኣመራርሓ ህወሓት ብሽም ህወሓት ዝገብርዎ ዘለዉ ምንቅስቓስ ጠጠው ከብሉ ኣብ ልዕሊ ኣባላትን ኣመራርሓን ውድብ ህወሓት ኢሉ እውን ደገፍቲ ውድብን ብፖለቲካዊ ቅዋሞምን እምነቶምን ካብ ስራሕ ምእጋድ ምብራር ጸርፍን ምስዳድን ጠጠው ከብል ይግባእ ኢሎም ብኣይተ ጌታቸው ረዳ ዝምራሕ ሓይሊ ህወሓት ትማሊ ኣብ ዘውጽኦ መግለጺ ሕጋውነት ህወሓት ንምምላስ ምስ ፌደራል መንግስትን ፓነል ሕብረት ኣፍሪካን ብሓባር ክሰርሕ እየ ከም ዝበለ ጽብጻብና ዝዝከር እዩ ካብዚ ብተወሳኺ እቲ ሓይሊ ካብ ላዕሊ ክሳብ ታሕቲ ምትዕርራያት ከም ዝገብር እውን ኣፍሊጡ እዩ ነዚ እምበር እቲ ብዶክተር ደብረጽዮን ዝምራሕ ማእኸላይ ኮሚሽን ቁጽጽር ተቃዋምኡ ዝገልጽ ዘሎ እቲ ኮሚሽን ወሲኹ ከም ዝበሎ ህወሓት ኣብ ክልተ ከም ዝተመቐለ ብምሳል ዝግበር ዘሎ ተረኽ ንህወሓት ጥራሕ ዘይኮነስ ከም ህዝቢ ናብ ሓደጋ ዘምርሕ ከይዲ ስለ ዝኾነ ብኣግኡ ክእረም ይግባእ ኢሉ ኣሎ
ጉዳይ ማእከላይ ምብራቅ ካብ ዝገደደ ናብ ዝኸፍአ ዘምርሕ ዘሎ ይመስል ሃገራት ኣሰላልፈን እናነጸራ ይመጻለዋም ሳልሳይ ኩናት ዓለም ንኸይልዓል ዝሰግኡ ብዙሓት እዮም ቻይና ሩስያ ፓኪስታን ባንግላዴሽ ኣብ ጎኒ ኢራን ከም ዝስለፋ ዕላው ገይረን ኣለዋ ሩስያ ንኢራን ብርክት ዝበላ ኤስ-400 ዝዓይነተን ጸረ ኣየር ሓገዝ ከም ዝገበረት ተፈሊጡ ኣሎ ናይ ባዕላ እናሓረራ ከም ዝበሃል ምስ ዩክሬን መቋረፂ ዘይብሉ ውግእ ትገብር ዘላ ሩስያ ናብ ካሊእ ወጥሪ ከእትዋ ኣብ ዝኽእል ተግባር ምስታፋ ብዙሓት ኣይፈተውላን ይኹን በር ሩስያ ንኢራን በኣጽዋር ካብ ምድጋፋ ብተወሳኺ ዜጋታታ ካብ እስራኤል ንኽወፁ እውን ኣዚዛላ ንሊባኖስ እውን ሰብኣዊ ሓገዛት ልኢኻላ ከኣፍሪካ ድማ ግብፂ ኣብ ጎኒ ሊባኖስን ፍልስጤምን ከም ትስለፍ ብዕለ ኣፍሊጣላ ብኣንጻሩ ንኣሜሪካ ሓዊሱ ምዕራባውያን ንእስራኤል ከም ዝድግፋ ኣፍሊጠን እየን ኣሜሪካ ኣብ ዝሓለፈ ኢራን ንእስራኤል ብምሳኤል ኣብ ዝደብደበትሉ እዋን ኣብ ምምካን ምስታፋ ዝፍለጥ እዩ ኣብ ቀይሕ ባሕሪ ነዳዲ ጽዒና እትጓዓዝ ዝነበረት መርከብ ብዕጡቃት ሃውቲ ዝተቃጸላ ዓባይ ብሪጣንያ እውን ናብ ስጉምቲ ክትኣቱ ከም ትኽእል እናተገለጸ ይርከብ ስዑድ ዓረብ ሕቡራት ዓረብ ኤሚሬትስ ኳታር ኩዌትን ባህሬንን ንግዚኡ ኣብ ጉዳይ ኢራንን እስራኤልን ዘይሻራው ኮይነን ከም ጸንሓ ብሓባር ዘፍለጣ ኮይነን ኣሜሪካ ንመፈልፈሊ ነዳዲ ኢራን እንተወቂዓ ግና ከም ዘይፈቅዳ ኣጠንቂቐን ኣለዋ ኢራን ኣብ ዝሓለፈ ልዕሊ 2000 ኪሎ ሜትሮ ሚሳኤል ብምውንጫፍ ንእስራኤል ከም ዝደብደበታ ዝፍለጥ እዩ ሕዚ ዝወፁ ናይ ሳተላይት ምስልታት ከም ዘመልክትዎ ድማ ብጣዕሚ ውሑስ ዝበሃል ዝነበረ ማእኸል ኣየር እስራኤል ንልዕሊ 20 ግዜ ከም ዝተወቅዑ ዝግለጽ ዘሎ እስራኤል ሕናኣ ከም ትፈድዝ ገለጸት ኮይና ዘለዋ ምድላው ዘርኢ ምስልታት እውን ለቂቃላ ኢራን እውን ብተመሳሳሊ ዘለዋ ዓቕሚ ሚሳኤል ዘርኢ ምስሊ ወጽዮሎ እስራኤል ዝኾነ ኣመራርሓ ኢራን ምድረ ሊባኖስ ኣይረግጽን ኣብ ዝበለትሉ እዋን ነፋሪት ኢራን ኣብ ቤይሩት ምዕራፋ ማዕኸናት ዜና ጸብጺበን ኣለዋ እዚ እስራኤል ሎሚ ንግሆ ኣብ ቤይሩት ድሕሪ ምድብዳባ ዝተፈጸመ ክስተት እዩ ተባሂሉ ኣሎ ኢራን ጽዮናውያን ንምጥፋእ ንዳሎ ክትብል ዜጋታታ ኣብ ኣደባባይ ኣኪባ ነጋሪት ኩናት ትሰብቐላ ዕጡቃት ሃውቲ ብርክት ዝበለ ሰራዊትን ኣጽዋርን ብምሓዝ ንእስራኤል ብእግረኛ ንምውጋእ ናብ ሶርያ ከም ዝኣተው እናተገለጸ ይርከብ እዚ ኩነታት ናበይ ከምርሒ ይኸውን ዝብል ብዙሓት ተንተንቲ ነነባዕሎም ግምታት ይቕምጡ ኣለዉ ብልዕሊ 2000 ኪሎ ሜትሮ ዝረሓሓቓ እስራኤልን ኢራንን ናብ ሙሉእ ኩናት ከኣትዋ ዶ ይኾና ዝብል ብክልተ መልክዕ ይለዓል ኣሎ ናብ ኩናት ናይ ምእታው ዕድለን ጸቢብ ዝብል ግን ጸብለልታ ዘለዎ ይመስል ኣሜሪካ ብሙሉእ ዓቕማ ንእስራኤል እንተደጊፋ ንሩስያን ቻይናን ሱቕ ኢለን ክዕዘባ ከም ዘይኽእላ ብኣገን መርገጽን ኣፍሊጠን እየን እንተኾይኑ ድማ ዓለም ንሳልሳይ ግዜ ዶ ናብ ኩናት ተኣቱ ካልእ ስግኣት ኮይኑ ኣሎ በቲ በለ በቲ ግና እቲ በትሪ ኣብ ልዕሊ ህዝቢ ማእኸላይ ምብራቅ ብፍላይ ድማ ኣብ ልዕሊ ሊባኖሳውያንን ፍልስጤማውያንን ይዓርፍ ኣሎ ኣብ ሊባኖስ ዝርከቡ ኢትዮጵያውያን ድማ ካብቲ መዓት ንኽወፁ ይምሕፀኑ ኣለዉ ጉዳይ ልኡኽ ዓቃብ ሰላም ሶማልያ መዘራረቢ መድረኽ ዓለም ኮይኑ ቀፂሉ ኣሎ ኣብ ሶማልያ ንዝሰፍር ሓዱሽ ዓቃብ ሰላም ዝምልከት ቅድም ክብል ኣብዚ ተግባር ዝተሳተፋ ሃገራት ኩለን ክሳተፋሉ ይግባእ ዝብል ሃገራት ተስማዕሚዐን ኣለዋ ሶማልያ ግና ሕዚ እውን ኣብ ልዕሊ ኢትዮጵያ ተቕርቦ ክሲ ቀፂላት ኣላ ኢትዮጵያ ውሕጅ ንኽፍጠር ማይ ትሰደለየላ ክትብል ሶማልያ ከሲሳላ ሶማልያ ውሕጅ ንምፍጣር ኮነይላ ኣብ ዲጋታት ዝርከብ ዕቋር ማይ ትሰደለየላ ብምባል ከሲሳላ ፕረዚደንት ሶማልያ ሓሰን ሼክ መሐመድ ምስ ዘ ኢኮኖሚስት ኣብ ዝገበሩ وقال محتت أو سوماليا بوحجز تحاسوي كوابيتات بمثل بمقرب نيتيبيا خسيسوم اللهم كالي بريزيدنت حسن زغرب وكسي أو تقاتي حبرا ودوب زركون اتقات كل الصومالي بعدكي بمتنخار نسوماليا نمو واحد سرح اللازم اليوم اتياسوار أب إيد الشباب كود إخيلي زبل سكفت أمون قاليس أم اللهم بتوسخ إثيوبيا أب سوماليا نزركو مرحتي عليتاتن تقامتي بوليتيكينياتاتن تأكبن تدقفنا الله بمبال زخصصو بريزيدنت حسن شيخ محمد سوماليا انتدأ تدافئا ኣብ ኢትዮጵያ ንዝርከቡ ብሄረ ሶማልያውያን የቅሬታ ብምሕታት ናብኣ ንምስሓብ ከም ትግደድ ምልክት ሂቦም ኣለዉ እዚ ድማ ኣካልቲ ቅድሚ ሕዚ ብመራሕቲ ሶማልያ ተፈቲኑ ዝኸሸፈ ሕልሚ ምግሃድ ዓባይ ሶማልያ ከም ዝኾነ ብዙሓት ይዛረቡ ኣለዉ በተደጋጋሚ ብፕረዚደንት ሓሰን ዝቐርብ ዘሎ ክሲ ነቲ ኣብ መንጎ ሶማልያን ኢትዮጵያን ዘሎ ዝተሓላለኸ ዝምድና ዝሕርፍ ከም ዝኾነ እውን እናተገለጸ እዩ በተዛማዲ ሓበሬታ ኣብ ቀጻሊ ኣብ ሶማልያ ብዛዕባ ዝዋፈር ዓቃብ ሰላም ኣፍሪካ ቅድሚ ሕዚ ኣብ ምዕቃብ ሰላም ተሳቲፈን ዝነበራ ሃገራት ዘሳተፈ ምክክር ብምግባር ክውሰን ከም ዘለዎ ተሓቢሩ ኣሎ ንኣሜሪካ ሓዊሱ 5 መሻርክቲ ሃገራት ሶማልያ ኣብ ዘውፅኦ መግለጺ ንኢትዮጵያ ሓዊሱ ንልኡኽቶ መሸጋገሪ ልኡኽ ኣፍሪካ ኣብ ሶማልያ ሰራዊትን ዘበርከተ ሃገራት ዘሳተፈ ዘተኸካይድ ከም ዘለዎ ኣብ ስምምዕ ምብጽሕን ተሓቢሩ ኣሎ ኣሜሪካ ቱርኪ ሕቡራት ዓረብ ኤሚሬትስ ዓባይ ብሪጣንያን ኳታርን ብሓባር ኣብ ዋሽንግተን ዲሲ ኣብ ጉዳይ ሶማልያ ዘተ ከም ዝገበራ እቲ ዘተ ንሸውዓይ ግዜ ዝተኻየደ ከም ዝኾነ ተገሊጹ ኣሎ መንግስቲ ሶማልያ ድማ ኣብቲ ዘተ ተሳታፊ ከም ዝነበረ
ዘውፅእ ሓበሬታታት የመልክቱ እተን ሓሙሽተ ሃገራት ብዛዕባ ሶማልያ ኣብ ዘውፅኦ መግለጺ ንላዕላውነትን ግዝኣታዊ ሓድነትን ሪፐብሊክ ሶማልያ ዘለና ደገፍ ደጊምና ነረጋግጽ ብምባል ኣብቲ ዞባ ቅልውላው ዝፈጥሩ ዘለዉ ጉዳያት ብዕቱ ከም ዝከታተሎን ነቲ ብቱርኪ ዝተበገሰ ቀጻሊ መስርሕ ልዝብ ሶማልያን ኢትዮጵያን እውን ከም ዝድግፎን ኣፍሊጠን ኣለዎም ድሕሪ ምዝዛም መሸጋገሪ ልኡኽቱ ሕብረት ኣፍሪካ ኣብ ሶማልያ እተን ሓሙሽተ መሻርክቲ ሃገራት ኣብ መፋርቕ ዝመጽእ ዓመት ኣብ ሶማልያ ዝካየድ ሓድሽ ውጥንን ምርጋእን ደገፍ ሕብረት ኣፍሪካ ኩሉ ዘሳተፈ ንክኸውን ኣገንዚበን እየን እዚ ቀጻሊ ልኡኽ ከፈጽም ዘኽእል እኹል ዝተወደበ ዕላማን ዕማምን ክህሎም ሓይሊ ጸጥታ ሶማልያ ብዓቕሚ ክህንጽ ዘኽእል ውሁድን ንጹርን ናይ መውፅኢ ስትራቴጂ መግለጺ ልኡኽ ይገብሮ ዝብል ድማ ዝተስማዕምዓሉ ሓሳብ እዩ ክቡራት ተኸታተልትና ክትከታተልዎ ጸናሕኹም ዳሂሎም እዩ ንሎሚ ዝሓዝናዮም ሓበሬታታት እዚኦም ይመስሉ ነይሮም ስለዚ ተኸታተልኩምና ኣዝና ነመስግን ሰላም ዳሕን ኩኑ